During Syria's 13-year civil war, human rights groups estimate more than 100,000 Syrians from all walks of life, including... It tops our world lead as Syria's new rebel leaders say they will not pardon Assad regime officials who tortured and killed prisoners. ካብ ቀንዲ ከተማ ደማስቆ ን30 ኪሎ ሜትር ዳኣክል ልክዕ ምስ ተጓዓዙ ናይ ሃገር ኢኮኖሚ ንምድንፋዕን ናይ ብዙሓት ሰባት ህይወት ንምቕያር ብዙሕ ዝበለ ወፃኢ ወፂኡሉን ናይ ተዓውዲ ዘድልዩ በዓል ሞያተኛታት ዘተኣኻኸበ ትካል እምበር ንብዙሓት መጨቆኒ ክኸውን ይኽእል እዩ ኢሉ ዋላ ሓደ ዝገመት ኣይነበረን። ካብ ላዕሊ ብድሮን ብተቐድሐ ምስሊ እንትረአ ኣብ ሰጣሕ ሜዳ ዝዓረፈ ሓደ ዓቢ ፋብሪካ ዝመስል ነይሩ። ብርግጽ ናይ ወዲ ሰብ ስቃይ ዘብዝሑ ውሽጦም ጭካነት ተመልአ ብዙሓት ናይ ጭካነ በዓል ሞያተኛታት ሒዙ ንህይወቶም እውን ከም ዝቐየሩ እቶም ዝወፁ ዘለዉ መረዳእታ እዮም ዝሕብሩ። ምናልባሽ ካብ ሓደ ናይ ሃገር ኢኮኖሚ ዝዓቢ ናይ ብዙሓት ህይወት ክቕይር ካብ ዝኽእል እውን ንላዕሊ ወፃኢ ገይሮምሉ እዮም። ኣብ ውሽጡ ብዙሓት ዓይነት ስቃይ ዘብዝሑ በዓል ሞያተኛታት እውን ይርከብዎ እዮም። ብዙሓት ሰባት ተፈጥሮ ብናፃ ዝዓደለቶም ናይ ፀሓይ ብርሃንን ፅሩይ ኣየር ንከይረኽቡ ተኸሊኦም ዝሳቀይሉ እዩ። እቶም ፈረንጂ ሂዩማን ስላውተር ሃውስ ክብሉ እውን ይፅውዕዎ እዮም። እቲ ትርጉሙ ድማ ወዲ ሰብ ልክዕ ከም እንስሳ ኣካሉ ዝግፈፈሉ ናይ ስቃይን መከራን ኩሉ ብዕሊ መግለፂኡ ዝኾነ ናይ ሞት ጫፍ ሲድኒያ ቤት ማእሰርቲ እዩ። እዚ ናይ ብዙሓት ህይወት ከም ዘስአነ ዝዘረበሉን ናይ መከራን ስቃይን ኩሉ መለክዕ ተገይሩ ዝውሰድ እዚ ቤት ማእሰርቲ ብብዝሒ በሽር አልአሳድ ናይ ስልጣን ወንበሮም መሐለው ቁልፊ ገይሮም ይጥቀሙሉ እኳ እንተነበሩ ብኣቦኦም ሓፊዝ አልአሳድ ከም ተሃነፀ እዩ ዝዝረብ። ካብ 40 ዓመት ንላዕሊ ዓሌት ይኹን ሃይማኖት ከይፈለየ ብቁጥሪ ዘይግለጹ መሰካሕ ዝኾኑ ግፍዒት ተፈጺሙሉ እዩ ዝበሃል እዚ ኣምባገነን ድሕሪ ውድቀት እቲ ንግስነቶም ግልጽ ኮይኑ ክረአ ዝኸኣለን ናይ ሱርያ መራሒ ዝነበረን በሽር አልአሳድ ቤተ መንግስቶም ጥራይ ዘይኮነስ ናይ ቤተሰቦም ስርወ ንግስና ንሓንሳብን ንሓዋሩን ተሓኺኹ ዝወደቐሉ ኣብ ሕጂ ታሕሳስ 8 ብ2024 ዓመተ ምህረት ንብዙሓት ብዘደነቐ መልክዑ ነይሩ ተፈጸመ። ብርግጽ ናይ በሽር አልአሳድ ንግስና ንምግልባጥ ተጀመረሉ ናይ ዕጡቓት ውግእ ተጀመረሉ ኣብ 2011 ዋላ እኳ እንተነበረ እኒ ሊብያን የመንን መንግስተን ካብ መንግስቲ ወፃእ ስርዓት ኮይኖም ንኽተርፉ ናይ ብዙሓት ዓመፅቲ ጉጅለታት ንክኾኑ ካብ ዝገበሩ ናይ ዓረብ ኤምሬት መንግስቲ ናይ ሶርያውያን ነንባዕልኻ ውግእን እዩ። እሞ ደኣ በሽር አልአሳድ ካብ ቤተሰቦም ዝወረሰዎ ናይ ስልጣን ወንበር ወይ እውን ስርወ ንግስና ንምውዳቕ ብዙሓት ናይ ዓመፅቲ ጉጅለት ተጀመረን። ናይ ብዙሓት ሶርያውያን ህይወት ዘሰኣነ ቀፂሉ እውን ናብ ስደት ዘምርሐ እዚ ዕግርግር እሞ ደኣ በዚ ናይ ቤተሰብ ስርወ ንግስና ብእተቐበለ ናይ በሽር አልአሳድ መንግስቲ ብምውዳቕ ክዛዘም ተኻኢሉ እዩ። ዋላ እኳ ናይ ሶርያውያን ፈተና ገና ተወድአ ተዘይኮነ ሕጂ ግን ናጽነቶም ኣብ ምጉንጻፍ እዮም ዝርከቡ። እሞ ደኣ ናይ በሽር አልአሳድ መንግስቲ ውድቀትን ሃያት ኣታሪር አልሻብ ተባህለን ብንኡሱ አልጁላኒ ዝምራሕ ጉጅለ ብናይ ብርሃን ነህርን ትፅቢት ከይተገብረሉን ናይቲ ሃገር እቲ ዓባይ ከተማን ካብ 4 ሚልዮን ንላዕሊ ዜጋታት ዝነብሩላ ከም ዝኾኑ ዝዘረበላ ኤሊፖ ናብ ዝተቆጻጸሩ ግዜ ኣብ 11 መዓልቲ ውሽጢ ነታ ቀንዲ ከተማ ደማስቆ ከም ተቆጻጸርዋ ካብ ዝዘረብ ጀሚሩ ንብዙሓት ናዘራረቡን ካብ ናይ በሽር አልአሳድ ናይ ጭካነ ተግባሩ ተተሓሓዙ ብዙሓት ጉድ ሕጂ እውን እንተኾነ ክወፅእ ቀፂሉ እዩ። ካብዚኣቶም ብዙሓት መዘራረብቲ ጉዳያት መንጎ እሞ ደኣ ምናልባሽ እውን ኣብ ወዲ ሰብ ታሪኽ ካብ እተመዝገቡ መሰካሕቲ ተግባራት መንጎ ክምደብ ዝኽእል ናይ መሳቀይ ቤት ማሕር እቲ ሓደ ጉዳይ እዩ። እሞ ደኣ እዚ ካብታ ቀንዲ ከተማ ደማስቆ ኣብ 30 ኪሎ ሜትር ርሕቐት ተሃንፀን ናይ ብዙሓት ህይወት ተስፋን ሕልሞምን ናይ ምንባር መሰልን ዘሰአነ እዚ ሲድኒያ ተባህለ ናይ መሳቀይ ቤት ማእሰርቲ ካብ ሕማቕነቱ ተላዕለ ሂዩማን ስላውተር ሃውስ ወይ እውን ናይ ሰብ መግፈፊ ዝብል ስም ንክወሃበ እውን ክኢሉ እዩ። ሓደ መዓልቲ ብጌጋ ናብ ዝኽፉእ ገዛ ተኣቲኻ ምስ ቤተሰብ ጥራይ ደይኮነስ ምስ ፀሓይን ንጹህ ኣየርን ተመሊስኩም ንከይተራኸቡ ምስ ስንባት ጥራይ ዝኸውን ፍርዲ የብሉ ብይን ኣብኡ ጭጭልካ ምትራፍ ጥራይ እዩ። እሞ ደኣ እቲ መሰክሕን መደነቕን ነገር ኣብዚ ቤት ማእሰርቲ ውሽጢ ልክዕ ከም ናይ ምርመራ ትካላት በብሞዮም ኣስናኖም ዝሸረፉ ናይ ተርቸር ማህሰይትን ካልኦት ተግባራትን መፈጸሚ ኢሉ እውን ብዙሓት ናይ ጭካነ ፀጋዕ ዝግለጸሉ ምሕረት ዘይብሉ ናይ ወዲ ሰብ ክንዲ ፍረ ተኣክል ሰብኣውነት ዘይፈልጡ ሰባት ኣብቲ ክፍሊ ኣትዮም ይቆጻጸርዎ ብምንባሩ እዩ። ስዒቡ እውን ናይ በሽር አልአሳድ ስልጣን ሓለውቲ ዝኾኑ ወታደራት ኣይኮነን ንመንግስቲ ክትቃወም ተረኺብካ ንዓይንኻ ሕብሪ ፈተናየ እንተኢሎም እውን ናብዚ ናይ ክፉእን ጭካነን ተመልኦ ገዛ እንተኣቲኻ ኣዝኻ ዕድለኛ እንተኮይንካ ጥራይ ሬሳኻ ክወፅእን ክርከብን ይኽእል እዩ ክብሉ እዮም ዝገልጽዎ። እዚ ኣብ ሜዳ ዝኾነ መሬት ተሃንፀ ህንፃ ሲድኒያ እናተባህለ ዝፅዋዕ እዚ ቤት ማእሰርቲ ክሳብ ሕጂ ናይ በሽር አልአሳድ ስርወ ንግስና ተደምሲሱ ብዝወደቆ ጉጅለ
ዝረኸብዎ ናይ ጭካነ መቕፅዒ ኣቑሑት እንተነበረ ናይ ተርቸር ቆርበት መቃፀልን ብጨውት ተመልኡን ብዙሓት እስራት ዝዳጎንሎም ገዛውቲ ተረኺቦም እዮም ክሳብ ሕጂ ካብ እተረኽቡ ክፍልታት እውን ንምርኣይን ንምስማዕን ዘሰንብዱ ብዙሓት ጉድ ዘብሉ ነገራት ተፈጢሮም እዮም ካብ 17 ዓመቱ ትሒዙ ተኣስረ ስሙ ዝረስዕ መንእሰይ ናይ ሞት ፍርዲ ተበይኑሎም ናይ ስቕለት መዓልቶም ኣብ ምጽባይ ዝርከቡ ካብ 100 ንላዕሊ እሱራት ነይሮም እዮም እሞ ደኣ እዚ ካብ 20,000 ንላዕሊ እሱራት ክሕዝ ዝኽእል ዝነበረ ናይ ኣላሳድ ሕጊ ብምጥሓሶም ጥራይ ልዕሊ 100,000 እሱራት ተኣስሩሉ እዚ መደነቕን ናይ ስቃይ ዓይነት ኩሉ ዝፍጸመሉ ናይ ቤት ማእሰርቲ ካብ መሬት ንላዕሊ ክልተ ፎቕ ወፂኦም ካብ ዝረኣዩ ወፃእ ብዙሓት መሳቀይ ማሽናት ዘማልአ እንትኾን እቶም ናይ ሚስጥር መእተዊ ማዕጾታት ክሳብ ሕጂ ክርከቡ ከም ዘይከኣሉን ብዙሓት ዜጋ ተዓጺቦም ዝርከቡ ገዛውቲ ከም ዘለዉ እውን እናተገልጸ እዩ ዝርከብ ብፍላይ እውን ካብ 2011 ዓመተ ምህረት ንድሓር ማለት እውን ናይ ሶርያ ዓመፅ ካብ ዝለዓል ንድሓር ናይ በሽር ኣላሳድ ምምሕዳር ንዝተቃወመ ኩሉ ናይ ፖለቲካ እሱራት መወዳእቶም ኮይኑ ጸኒሑ እዩ ካብ 2011 ክሳብ 2015 ግዜ ኣብ ዘለዉ 4 ዓመታት ጥራይ እውን ካብ 141 ንላዕሊ ናይ ፖለቲካ እሱራት ናብ ዝመሳቀይ ክፍሊ ከም ዝኣተዉ ይግለጽ እዩ እቲ ዘሕዝን ግን ካብዚኦም ዓመታት ውሽጢ ናይ 4,000 ህፃውንትን ናብ 8,000 ዝጽጋዕ ኣዋልድን ናብ ዝመሳቀይ ክፍሊ ከኣትዋ ተገይሩ እዩ እሞ ደኣ ናብ ዝመሰካሕ ክፍሊ ካብ ዝኣተዉ እሱራት መንጎ ናብ 30,000 ዝበጽሑ ብመሰካሕ ቅትለት ከም እተቐንጸሉ መቐመጢኡ ኣብ ዩናይትድ ኪንግደም ዝገበረ ናይ ሱርያ ሰብኣዊ መሰል መረዳእታ ዘርኢ እዩ ነይሩ ብርግጽ ናይ ተመወቲ ቁጥሪ ካብዚ እውን ክብእስ ከም ዝኽእል እዩ ዝግለጽ ኣብ ናይ በሽር ኣላሳድ ናይ ስልጣን ግዜ ኣብቲ ቅድሚ ምውዳቑ እቶም ብሞት ንኽቕፅዑ መዓልቲ ጥራይ ተረፎም 4 እሱራት ከም ዝሓበርዎ እንተኾይኑ ንዓኣቶም እውን ሓዊሱ ካልኦት 54 እሱራት ናጻ ከም ዝወፁ ከኣምኑ ከም ዘይከኣሉ እናተዛረቡ ተራእዮም እዮም ብፍላይ እውን ሓደ ናይ ሶርያ ኣክቲቪስት ነበረ ማዚ ኣልሃማት ተባሃለ መንእሰይ ኣብዚ ቤት ማሕዩር ን8 ዓመት ዝኣክል ተኣሲሩ ብተኣምር ይወፅእ እሞ ናብ ኤውሮፓ ክስደድ ክኢሉ እዩ ናብ ኤውሮፓ ድሕሪ ምኻዱ እውን ብናይ በሽር ኣላሳድ መንግስቲ ዝፍጸሙ ብዙሓት ጭካነ ተመልኦ ገበናት ብፍላይ እውን ኣብ ሲድኒያ ዝነበረ ገፍዒ ከቃልሕ ጀመረ ካብኡ እውን ካብ ዝዓረፈሉ ኤውሮፓ ናብቲ ሃገሩ ተዘይተመሊሱ ንመላእ ቤተሰቡ ክውድእዎም ከም ዝኾኑ የፈራርሕዎ ብቤተሰቡ ክጭክን ዘይከኣለ እዚ ምስኪን መንእሰይ ተመሊሱ ናብዚ ናይ መሬት ሲኦል ንምእታው ናብ ሃገሩ ይምለስ ካብኡ እውን ናብዚ ናይ ጭካነ ቦታ የእትውዎ ካብኡ እንዳሓር ድማ እዚ ናይ በሽር ኣላሳድ ኣሳቒዩ ድሕሪ ምቕታሉ ህይወቱ ሓሊፉ ክርከብ ተኻኢሉ እዩ ናይዚ መንእሰይ ሬሳ ዝሓዙ ብዙሓት ሶርያውያን እውን ኣብታ ቀንዲ ከተማ ደማስቆ ናብ ጎዳና ብምውፃእ ተቃውሞኦም ኣስሚዖም እዮም እቲ ካልእ መዘራረቢ ኣጀንዳ ዝኾነ በዓል ታሪክ ድማ ኣብ 17 ዓመቱ ናብ ሲድኒ ኣትዩ ን37 ዓመት ኣብዚ ቤት ማሕዩር ምስ ብርሃን ንከይረኣዩ ተመሓሒሎም ምስ ተፈላለዩ ኣብቲ ተዓፀውሉ ጸቢብ ክፍሊ እንተርከቡ እውን ንቤተሰቡ ይኹን ንስሙ ከም ዘይፈልጥ እንትዛረብ ናይዚ ቤት ማእሰርቲ ክፉእ ምርኣያ ከም ዝኾነ መረዳእታ ኮይኑ እዩ ብቁጥሪ ንምግላጽ ብዝኸብዱ ግፍዕታት ብናይ በሽር ኣላሳድ ምምሕዳር ተፈጺሙ እዩ እሞ ደኣ ኣብ ናይ በሽር ኣላሳድ ናይ ስልጣን ግዜ ኣብ ልዕሊ ሶርያውያን ብዝሕ ዝበለ ግፍዕ እናፈጸሙን እናኣዘዙን ካብ ዝነበሩ መንጎት ሓደ ኣብ ኢድ ህዝቢ ክወድቕ ክኢሉ እዩ ናይ በሽር ኣላሳድ ተቃወምቲ ብኣንበሳ እናብልዖም ዝፍለጥ እዚ ጨካን ወታደር ኣብ ቅድሚ ህዝቢ ወፂኡ ተቐቲሉ እዩ ካብ ሶርያ ካብቶም ኣዝዮም ዝፍርሑ እቲ ሓደ ዝኾነን ብናይ ባዕሉ ዘዕብዮ እንስሳ እቲ ስግኦም ነቲ ናይ ኣንበሳ ምግቢ እናውዓለ ይቆትሎም ዝነበረ ወታደር ብናይ ህዝቢ ቅፅዓት ተቐቲሉ እዩ ኣብ ሓደ ወቕቲ እቲ ናይ 25 ናይ ሶርያ ብጦሎኒ ምሁር ሓላፊ ክፍሊ ዝነበረ ሃላል ዴካክ ናይ በሽር ኣላሳድ መግዛእቲ ድሕሪ ምውዳቑ በቶም ዓመፅቲ ኣብ ጽርግያ ክቕተል ክኢሉ እዩ ዴካክ ጨካን ኣንበሳ ሒዙ ይዘውር ዝነበረ ብምዃኑ ብብዙሓት ሰባት ዝፍራሕ ኣብ ሶርያውያን ኣዝዩ ዝፍለጥ ሰብ እዩ ነይሩ ኣንበሳ ሒዙ ዝዘውር ዝነበረ ንሰባት ምርኢት ከርዮም ወይ እውን ንሰባት ከዘናግዕ ሓሲቡ ዘይኮነስ ንበሽር ኣላሳድ ዝቃወሙ ሰባት ብኣንበሳ ንክብልዑ ንምግባር እዩ ነይሩ ንበሽር ኣላሳድ ዝቃወም ሰብ መጠረሽትኡ ድራር ኣንበሳ ምዃን ጥራይ ነይሩ እዚ ናይ ጨካነ ተግባሩ ዝፍጸመሉ ድማ ነዚ ኣንበሳ ሒዙ ኣብ ናይ ሶርያ ከተማ ዝንቀሳቐስ ዝነበረ ውልቀ ሰብ እዩ ኣብ 2005 ነቲ ኣንበሳ ካብ ናይ መዕቆቢ እንስሳ ሒዝዎ ብምምጻእ ሓደገኛን ቀንጻሊ መሳርሕን ገይሩ እናተጠቀመሉ ጸኒሑ እዩ በቲ ተግባሩ እውን ሕጉስ ከም ዝነበረ ይገልጽ እዩ ነቶም መሳርሕቱ ናይቶም ጎንፂ ፈጠርቲ ሬሳ ነቲ ናይ ገዛ እንስስኡ ይቕልበሉ ከም ዝነበረ ብኹርዓት እዩ ዝዛረብ እሞ ደኣ እዚ ንወዲ ሰብ ብኣንበሳ ክብላዕ እናገበረ ዝሕጎስ ዝነበረ ዝውልቀ ሰብ ኣብ ዓይኒ ህዝቢ ንኽቕተሉ እንተገይሩ እዩ ናይ ሶርያ ተዓዛቢ ጉጅለ ኣብቲ ዙርያ ውልቀ ሰብ ብዘውፅኦ ሪፖርት ልዑል ናይ ወታደር ኣባል ኣብ ዝነበረሉ ግዜ ናይ ሰብ ኣካል ካብ ሕጊ ወፃእ ብዝኾነ መገዲ
ብምዝውዋር ነዳዲ ብምዝውዋር ኢሉ እውን መግብን ዘይተመዝገቡን መካይናትን ኣብ ምድንዘ ዝሓሸሽ እውን ከይተረፈ ይሳተፍ ነይሩ ክብል ገሊጹ እዩ። ዴካክ ኣዝዩ ተፈራሒ ናይ ሶርያ ብጡለ ንምርሓ ቅድሚ ምዃኑ ግዘ ናይ ታክሲ ኣውቲስታ እዩ ነይሩ። ኣብቲ ወታደር ውሽጢ እውን ካብቲ ዝነበሮ ዓብላልነት ተላዕለ እዚኦምን ካልኦት ዝኣመሰሉ ዘይፀራሕኽዎም ግፍዕታት ካብቶም ተረኽቡ ውስናት መንጎ እምበር ገና ኣብ ቀጻሊ ክወፁ ይኽእሉ እዮም ዝበሃሉ ጉድ ዘብሉ ነገራት ከም ዝወፁ እውን ትፅቢት እናተገብረ እዩ። ኣነ እውን ኣብ ናይ ሎማዓንቲ ቪድዮ ብውሕዱ ዘረኣኹኹም ኮይነ ንዘለኩም ርእቶ ኣብ ኮመንት ክደፍለይ ናብዛ ቻናል ሓደሽቲ ዝኾንኩም ድማ ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም።